النزارة قالات حيل اللوم حتوها نشتي تراين تغير خيو كابت زنبرة فليز ولا ملسي خاتركب كما يكم زخونة كريكم نعاونت اب كوفي شاب يخات صرح زلخا نبل حدا عميل يمصكمو حدا ويس خلت ما فيني خاتدلي لخان تحتيت خيو اتعامل كاب كلتيو حاديو كمل سلخا يخلي قلنا تحطو ناب كلتا ما فيني اخلك كاديو لخان تغير خيو مبزحتو غزا هو يمزبلو مخنياتو اتا يا اخلك كاديو تبل قال نتتخكلنيا مرجع خوينا سلتسمعومي حتى خانش تاي تراي سلازغير خيو دما حدا خد شيء زنبرخا كلتا ما فين شيء تخلخا مالتي اتمستر نايزوم حطوتات زيوم بقطتا مستسور اموروي ساب كونشيس مايند ناي حدا سب كزارب مخالومي ساب كونشيس مايندنا بزح يحسبني اووي اي فالن زبل ملس راح يزلو ابزا فيديو زيا زدلنايو ነገር ክንረክብ ዝሕግዙና አስር ሸውዓተ ተአምራዊ ሕቶታት ከካፍለኩም እዚህ ትምህርት እዚ ካብታ ኤግዛክትሊ ዋት ቱ ሴይ ዘርስታ በፊል ጆንስ ተጻሕፈት ልዕሊ ሚሊዮን ኮፒስ ተሸጠት መጽሐፍ ዝወሰድኩዎ እዩ እዛ ቪዲዮ እዚኣ ኣዝያ ጠቃሚ ስለ ዝኾነት ላይክ ብምግባር ጀምሩ ቁጽር 1 ክፉ ተእምሮ ለካዶ ዝብል ሕቶ እዩ ኩሉ ትደልዮ ንኽትረክብ ዝሕግዛኻ ንዘን 17 ተአምራዊ ሕቶታት እዚአን ንምፍታን ክፉ ተእምሮ ለካዶ إلى أنت حتتكا مبزحتو جزء هو إخاتبل مخنياتو كل سب كم كفوت أمره زلوا خوين كرلا أسلا زدلي جن كل تتدلي ونقر نختركب زحق زاخا نزان 10 شعات تأمرا وحطوتات زياتا مفتن كايندو إلى أنت حتتكا جن تعدل حمس عايزخو قال يوم هو قال يوم دما أيفعلن كبر يوم سلازي حطوها كسع خندا يكفوت أمره زلكا بمبال جمرو دحريو كجورو وتدولي نقر تقص كابو بتفطرهم هو كبليوم مخنياتو حدا كم عصو حساب زلو وسو خوين كرلا يدلني نزوم حسابات زي من فتان كفوت امرو لكارو نز حدو شغبا بصراحنا نمفتان كفوت امرو لكارو قصر خلتا كاب تقداس الناس تبقسه زبل حتوي نحاده حتو ملسن مهاب ناب عميل خاب مخاد نتصاقمون بمسمع جزا كم زحلف حسب مو بدحريو نتشتوتاتهم نغوعو كما يجيرخا كم تحجزهم زلزلاو حساباتي بخيوم ناتهم ملاش دما صبو حسابي جن كحسبوا للني يولو شعوب بخسارهم حيزخا بزعما انت خاك تحسب تدلي الى خاك تحطهم كم تدلي يرداني جنا فندو كاب تقداس الناس توجسه كتحسبوا له زلكا نجر انت ايو وي كاب تقداس الناس توجسه حجي ناب قدميت نكيتسقم زعاك تكازلو نجر انت ايو بمبال محش حتتهم دحريو استقبل مو ملس قدم مهابون اي تفرد ملسهم كابزم خلتا نغرات حدا كخون يخيل እዩ ቀዳማይ ብዛዕባ ስጋኣቶም ቅኑዕ መልሲ ይህቡ ካሞ ካብኡ ብምጋስ ትመያየጡ ትኽእሉ እቲ ካልኣይ ግን ምኽንያት እናደለዩ ሱቕ ይብሉ እሞ ድሕሪኡ ግን ዋላ ሓንቲ ምኽንያት ከም ዘይብሎም ይግንዘቡ እሞ ሽዑ ሓቂ ኻይኻ ዝሓስበሉ ነገር የብለይን ክብሉ ይኽእሉ እዮም ሰባት ብውሽጦም እቲ ዝበለጸ ውሳነ ኣየናይ ምዃኑ ኩል ግዜ ይፈልጡ እዮም ግን ወይ የደንግይዎ ወይ ድማ የትርፍዎ ካብ ተገዳስነት ዝተበገሰ ኢልኻ ምሕታትኻ ንጹር ሓሳብ ንክህልዎም ኢኻ ትሕግዞም ዘለኻ ቁጽሪ 3 ኣነ እንተኽኢለዮኸ ንስኻ ክትገብሮ ዲኻ ዝብል እዩ ንሓደ ዓርክኻ ንድራር ክጽምበረኩም ተሓቶ እሞ ንሱ ግና ናይ መጓዓዝያ ስለ ዘይብሉ ከም ዘይኽእል ይነግረካ ስለዚ ንስኻ ኣነ ብመኪና መፅን ተወሲደካኸ ምሳና ትኸይድ ዶ ትብሎ ሽዑውን ኣይፋልን እንተይልካ እትስተርፈል ዘሎ ምኽንያት እንታይ ምዃኑ ክትፈልጥ ኢኻ ንሓደ ዓሚል ስለ ኣገልግሎትካ ትነግሮ እሞ ካብኡ ዋጋኻ ክባር ምዃኑ ይነግረካ ንኽትደራደር ከዓ ዋጋ እንተጉዲለልካ ትወስዶ ዶ ኢልካ ትሓቶ ኣነ እንተኽኢለዮ ንስኻ ኸይልካ ምሕታትካ እቲ ናይ ሓቂ ምኽንያት ንኽትፈልጥ የኽእለካ እዩ እቲ ዓሚል ነቲ ዘቕረብካዮ ኣይፋልን እንተይሉ እቲ ዋጋ ሽግር ኣይኮነን ማለት እዩ ግን እወ እንተይልካ ናይ ግድን ዋጋ ክትቅንሰለካ ማለት ኣይኮነን ምኽንያቱ ሕቶ ኢኻ ሓቲትካ እምበር ዝኾነ ነገር ክትገብር ቃል ኣይኣተኻሉን ሓንሳብ እዋ ምስ በለካ ግን እቲ ዝበለፀ ትብሎ ፍታሕ ንኽተቐርብ ትኽእል ኢኻ ብዚ ድማ እቲ ደልዮ ነገር ንኽትረክብ ዘለካ ዕድል ኣዝዩ ዓቢ እዩ ቁፅሪ 4 መዓዝ እዩ ዝጥዕመካ ዝብል እዩ ሓደ ግዜ እቲ ካልእ ሰብ ንክሓስበሉ ግዜ የብለይን ስለ ዝበለካ ሓሳብካ ተቐባልነት ኣይረክብን እዩ ስለዚ ብዛዕባ እዚ ነገር ንሓፂር ግዜ ንምዝርራብ መዓዝ እዩ ዝጥዕመካ ወይ ብዛዕባ እዚ ኣብ ናይ ዕረፍቲ ሰዓትካ ንምዝርራብ መዓዝ እዩ ዝጥዕመካ ኢልካ ብምሕታት ሓሳብካ ተቐባልነት ክህልዎ ክትገብር ትኽእል ኢኻ ቁፅሪ 5 ድሕሪ እዚ እንታይ እዩ ዝስዕብ
ዝብል እዩ ሓሳብኻ ምስ ኣቕረብኻ ርእሶም እናነቕነቑን እናሰሓቑን ጸኒሖም ድሕሪኡ ግን እቲ ዝርርብ ይቋረጽ እሞ ሓደ እኳ ናብ ቅድሚት ናብቲ ውሳነ ኣይስጉምን እዚ ዝኸውን ሰባት ገፋዑ ኮይኖም ክረኣዩ ስለ ዝፈርሑ እዩ ስለዚ ንስኻ ነቲ ውሳነ ናብ ካልኦት ሰባት ሓዲግኻ ትኽክለኛ ምርጫ ክገብሩ ተስፋ ትገብር እቲ ሓቂ ግን መምርሒ እንተዘሂብኻዮም ፈጺሞም ኣይክውስኑን እዮም ስለ ዝኾነ ቀፂልኻ እንታይ ክገብሩ ከም ዝደልዩ ኣይትሕተቶም ኢኻ ኣብ ክንዱ ነቲ ዝርርብ ድሕሪ እዚ እንታይ ይስዕብ ኢልካ ትቕጽሎ እሞ ድሕሪኡ ትገልጸሎም ንኣብነት ገዛ ትሸይጥ ናይ ሪል ስቴት ኤጀንት ከም ዝኾንካ ጌርካ ሕሰብ እሞ ከምዚ ትብል ድሕሪ እዚ እንታይ ይስዕብ ንሓፅር ግዜ ወሲድና ኣብዚ ፎርም እዚ ገለ ውልቃዊ ሓበሬታትኩም ክንመልእ ኢና ሽዑ ነቲ ኣገዳሲ ስምዕ ክንሰደልኩም ኢና ድሕሪኡ እንታይ ከም ዝስዕብ ምስ ነገርካዮም ብቐሊል ሕቶ ደምድሞ መልሲ ምስ ሃቡኻ በቲ ዘቕረብካሎም ሓሳብ ናብ ቅድሚት ይስጉሙ ምህላዎም እዩ ዘመልክት እቲ ቀሊል ሕቶ ድማ ከም ዝስዕብ ክኸውን ይኽእል እዩ ነቲ ስምዕ ክንሰደልካ እቲ ዝበለጸ ኢሜል ኣድራሻኻ ኣየና እዩ ሕቶኻ ዝቐለለ ብዝኾነ መጠን እቲ መልሲ ዝያዳ ቐልጢፉ እዩ ዝመጽእ ካብኡ ኢሜል ኣድራሻኦም ምስ ሃቡኻ በቲ ዘቐረብካዮ ሓሳብ ናብ ቅድሚት ይስጉም ኣለዎ ማለት እዩ ቁፅሪ 6 እንታይ ትፈልጥ ዝብል ሕቶ እዩ ኩል ግዜ ንሶም ዝበለጸ ከም ዝፈልጡ ዝሓስቡ ብርኢቶኦም ክምህሩኻ ዝደልዩ ሰባት ኣጋጢሞም ኣይፈልጡ ዶ ነዚ ንምፍታሕ ንዚ ከምዚ ዓይነት ሰብ ካብቲ ብዛዕባ ባዕሉ ዘለዎ ልዑል ርእሰ ተኣማንነት ናብ ጥርጣረ ክተሰጋግሮ ኣለካ እዚ ድማ ብዛዕባ እዚ እንታይ ትፈልጥ ኢልካ ብምሕታት ክትግብሮ ትኽእል ኢኻ ንኣብነት ንሓንቲ ዓርክኻ ብዛዕባ ከተማ ዝተኸፈተት ሓዳሽ ሬስቶራንት ነግራ እሞ ንሳ ድማ እቲ ሓዳሽ ሬስቶራንት ብዙሕ ደስ ኣይትብልን እያ ትብለካ ሽዑ ብዛዕባ እቲ ሜንኦም እንታይ ትፈልጢ ኢልካ ሕተታ ካብኡ ንሳ ምናልባት እቲ ምግቢ ፈጺማ ከም ዘይፈተነቶ ክትግንዘብ ትኽእል እያ ስለዚ ርእይቶኻ ድልዱል መርትዖ ከም ዘይብሉን ትኽክል ከም ዘይኮነን ንኽትግንዘብ የኽእላ እሞ ንለውጢ ዝያዳ ተቐባልነት ንክህልዋ ይገብራ እዚ ኣገባብ እዚ ነቲ ሜኑ ፈቲናቶ እንተኾይና እውን እንተወሓደ እቲ ሓሳብ ካባይ ከም ዝመፀ ትርዳእ ኣብዚ ሽቶኻ ክትካታዕን ክትስዕረን ኣይኮነን ኣብ ክንዱ እቲ ርእይቶ ናይቲ ሰብ ዝተመሰረተሉ ፍልጠት ኢኻ ትጠራጠር ዘለኻ እንታይ ትፈልጥ ኢልካ ምሕታትኻ ብርእሰ ተኣማንነት ንኽትቃወም ይሕግዘካ እዩ ቁፅሪ 7 ገና ከም ዘይገበርካዮ ይግምት ኣለኹ ዝብል እዩ ሓደ ሰብ ቃል ኣቲልካ ነቲ ነገር ገይሩ ወዲየ ገበሮ ንክትከታተል ትደሊ እሞ ግን ከም ብሓዱሽ እቲ ዝለመድዎ ምኽንያት ከም ዝህብካ ትፈልጥ ስለዚ ከመይ ከም ዝኸደ ኣብ ክንዲ ተሓቶም ነቲ ዝርርብ ገና ከም ዘይገበርካዮ ይግምት ኣለኹ ኢልካ ጀምሮ ንኣብነት ምስ መሻርክቱ ክዘራረበሉ ከም ዘለዎ ዝነገረካ ዓሚል ትድውለሉ እሞ ምስ መሻርክትኻ ገና ከም ዘይተዘራረብካሉ ይግምት ኣለኹ ትብሎ ካብኡ ነቲ ዝለመደው ምኽንያት ከም ብሓዱሽ ክጥቀመሉ ኣይኽእልን እዩ ስለ ዝኾነ ካብቶም ክልተ መንገድታት ሓዲኦም ክምልሱልካ እዮም ወይ ነቲ ዝኣተዎ ቃል ብምፍጻሞም ይሕበኑ ወይ ድማ ስለ ዘይገበርዎ ይሓፍሩ እሞ ነቲ ነገር ንምእርላም ሓዱሽ ቃል ይኣትውልካ ቁፅሪ 8 ንዓኻ ከም ዝኸውን ርግፀኛ ይኾንኩን ግን ዝብል እዩ ሓደ ሰብ ንዓኻ ከም ዝኸውን ርግፀኛ ይኾንኩን ኢሉ ብምጅማር ንሳብኮንሽስ ናይቲ ሰማዒ ኣብዚ ፀቕጢ የለን ዝብል መልእኽቲ እዩ ዝህቦ ምናልባት ተገዳስነት ከም ዘይህልዎም ምሕባር ብተፈጥሩ ነቲ ተገዳስነቶም ይዕብዮ እዩ ብኡ ንብኡ ድማ ድሕሪኡ እንታይ ከም እትብል ንምስማዕ ይህንጠዩ እዮም እቲ ናይ ሓቂ ስሕበት ግን ኣብታ ግን እትብል ቃል እያ ዘላ ሓለቓኻ ከምዚ ክብል ኣብ እሙሮኻ ሰኣሎ ንዓና ኣዝዩ ክቡር ኣባል ትካልና ምዃንካ ትፈልጥ ኢኻ ኩሉ እትገብሮ ነገር ንፈትዎ ኢና ግን ገለ ነገራት ክቕየር ኣለዎ ካብዚ ዘረባ ናይ ሓለቓኻ ዝያዳ ትዝክሮ ክፋል እይኑ እዩ ብርግጽ እቲ ድሕሪታ ግን እትብል ቃል ዘላ ዘረባ እያ እታ ግን እትብል ቃል ነቲ ቅድሚኡ ዝተባሃለ ኩሉ እያ ተጥፎ ንሰባት ኣብቲ ድሕሪኣ ዝመጽእ ነገር ከድህቡ እያ ትገብሮ ስለዚ ንሓደ ሰብ ንዓኻ ከም ዝኸውን ርግፀኛ ይኾንኩን ግን ክትብሎ ከለኻ እቲ ኣብ ውሽጢ ኣእምሮ ናይቲ ሰማዕ ዘሎ ድምፂ ዝስምዖ ነዚ ነገር እዚ ክትሪኦም ደለኻ ትኸውን ዝብል እዩ ነዚ ሓሳብ ዝገልጹልና ገለ ኣብነታት ንርአ ንዓኻ ከም ዝኸውን ርግፀኛ ይኾንኩን ግን ነዚ ፍርያት እዚ ተገዳስነት ዘለዎ ሰብ ትፈልጥ ዶ ንዓኻ ከም ዝኸውን ርግፀኛ ይኾንኩን ግን ኩል ግዜ ዝደለኽዎ ንክረክብ ዝሕግዙኒ ዝበለፁ ሕቶታት ከመይ ገይረ ከም ዝሓትት ፈሊጥ ኣለኹ ንዓኻ ከም ዝኸውን ርግፀኛ ይኾንኩን ግን ቀዳም መደብ ኣለና እሞ ምሳና ክትሓብር እንተደሊኻ ዓዲመካ ኣለኹ ካብኡ
سمعتها حدا كابزوم كلتا منقد كملسو الخايخول اليوم وي تقداس الناس لزلوم توسخ حبريتي حتوها وي اتزخف أخو نتازبها القاعة كحسبوا له مخانهم كنقرو خايم إذا تأمراو تحرق زيا حساباتها فرلياتها وي أقلقلوتها نخالو يكتكافل زي قدكا ناي منساق فرح نخص تقرو ونتحق زكايا قتلك شعاته حنساب محسوب بوزفيديو حد النقبرو كله السنة خلتا جزي فتسم اتقدماي أب أمورنا نتخون دحري إدما أب كون النتيو حدا نقر نختقبرو أب أمروخا كتسألون تزي خيلخا أي كتقبروني خا سلازي نتسمعيخا حنساب محسوب بمبال قدماي أب أمرو كسألو كتحجزو لك أمروهم بونة تخونتات يسألومو نتتقبار نخفتسمو زيادة إزدفافهم حنساب محسبون زي حداش مكيناخا بترى جنزب طرح جزيخا كتزورا خلخا حنساب محسبو حنساب جنزب هونت أنت مسير الجاجزخا هيوت خاخن دا إذا أكل هبتام كم تخون حنساب أمرهم تسألوهم نجارات نجزار أسخم مسرع خموهم نابون خطبة حوز حجزوهم سبقوم تتعت نخط وسدو زيادة دور خاتيهم تخونوا وطلع السرته والسنة خاقد ممحب خازبلي حساب حدثب كاب أيفال ناب أول مغيار من البات أي تخيل نتخوني خا قلنا أيفال ناب من البات نمغيار جن والسنة خاقد ممحب خا بمبالك تجمل تخيلي خا نابنت قانتا خا بحساب خاي تسمع معون شعو والسنة خم قد ممحبكم إذا نقرزن تودا دلتنا كما يكم زسر حلوم زلون كتب تخيلي خا بعلت بيت خا زمت عرفت بزمرت خايبوت هاي تسمع معتن شعو قد موساني خمهبكي نابتو بوتا زخدو سبات زهابو ورئيتوتاتن سئلتاتن كاريك كتبل تخيليخا نزا حارق زي أكتك أملا خلخا نتخالق سب حاسبخا كم بحدش نخحسبلو تحقزو لخا حدش حبريتان مهابون عدليه بكامو كاو نتحاسبخا كابكالو كورنا نخري ونخد حقزوم يفقدو الخالو بزد ما عبل علتو السانوم زلك كاتلوا يعبيو قطر 10 حدا مبزحتو أم سبات زبليو حدا جزء سبات حدا نجار كوسني يقولون كم أم زوال سبات قد محجنة وسانة والسينوم صبغ وتسيت مسرخة وجن رئيسة أمانة يسمعهم كتجبروا زلك كان جرزي انتلخا كم جزء قد زي والخان كتمسلهم تخيلخا سلزي نام مبزحتو أم سبات كأيرو نابنت أونلاين كورس شيء الله خانبل حدا كبتم عماوي خا نت مسرلتاوي وي نت بريميم أيانو كم زجز كوسني خالن أبزي نسخة كتجبروا زلك كان جر زي مبزحتهم سبات زجبروه نشو عتا معلتي بنتأ تريال فيرجن يجمرمو بدحريو مسرلتاو ديو ويس نت بريميم كجزء خمسة لوم يمزو السنو بدلو سبات مبزحتهم سبات مسمعو أمرهم أنا ون كم مبزحتهم سبات يمو من البات كمو كجبر لني لوم يحسبو قطر 10 تخلته حنتو نشتو علت كتوعل اللي تخلدو زبلي نحدا سبو علت أنا ختحتو زبلت أجزاء معزي ملسو نسخات صبو نجر مس جبر خلهم يغني اللي مسبلو خايو نابنت نقدر تمر الحل خانبل زيادة عامل سلة تدلي ريفرال المحتات زبلت أجزاء حدا حقوس عامل كمسجنا كخلو بتعمي عني اللي مسبلكا حنت نشتو علت أختوعل اللي تخلدو كما خا كابز نجر زكت كم زخيل حدا سبت فلدو الخاقد صل قطر 10 سلسته مرجعات هتلو خازبلي سبات مانبليت كم استجبروا كسمعوا من اتناي مودأتا وسانة نسوم كم زوسنوا كحسبون يوم زدليو حدا سبب موسان حاجز مزدليو نزا حارق زي تتقيم خا مرجعون مقلال كتحجزو تخيلي خا كم زردني سلسته مرجعات هتلو خا إذا خمي كم تسرح كبروها لكم قداماي اتا مرجع سلسته نمسمع مع قليل تقبرا قال أي إذا حرق زي كل مرجعاتهم نخريو تحجزهم زلخا كمسلومي نزوم سلسته مرجعات كما يجرخا كمتدالوم دمانه نتوم زدخامو مرجعات قداماين كالاين قبرلهم نتنسخا التمرجعو دما أموداتا قبرلهم بزخا اتنسخا التمرجعو مرجع رتعاون مساتن خوينو كرلايو نابنت ناب نقدخا زصنبر سبت دلله خمو اتسبسو جن وسان خقبري خالن سلازي خونا خمزي ختبلو تخيلي خا اوكي حجب تصلو سرحي خا زلخا نتسرح خاون بزح يتفوتوني خا مخنياتو ناي سرح ساعات خا نوحي مسدرا بيت خا غزي بالخان بعوي دما اتخفليت بزح تصبو يخونن نحنا ناي نقد عدل ريناكا فتي خايو
ግን ርግፀኛ ይኾንካን ኣነ ከም ዝርድአኒ ሰለስተ ምርጫታት ኣለውኻ እቲ ቀዳማይ ካልእ ስራሕ ክትደልል ኣለካ ሲቪኻ ተዳሉ ቃለ መጠይቕ ትገብር ነዚ ኩሉ መዘርሒ እዚ ከም ብሓዱሽ ትሓልፎ እሞ ምናልባት ድማ ተመሳሳሊ ስራሕ ብተመሳሳሊ ክፍሊት ክትረክብ ትኽእል ኢኻ እቲ ካልኣይ ወላ ሓንቲ ከይገበርካ ልክዕ ከምቲ ዘለኻዮ ኾንካ ነቲ ኩነታት ክትፃወሮ ትኽእል ኢኻ እቲ ሳልሳይ ድማ ምስቲ ዘለካ ስራሕ ጎና ጎኒ ክትሰርሑ ፈቲንካ ክሳዕ ክንደይ ርሑቕ ከም እትኸይድ ክትርኢ ትኽእል ኢኻ ካብዞም ሰለስተ ምርጫታት ኣየናይ ዝቐለካ ርኢኹም ዶ ብኻሊእ ተኣምራዊ ቃል ኣየናይ ዝቐለካ ብምድምዳም ሓደ ክመርፁ ከም ዘለዎም ሓቢርካዮም ኢኻ እምበኣር ኣየናይ ዝቐለለ ቁፅሪ ሓደ ብዙሕ ስራሕ ዘለዎ ይመስል እሞ ካብ ምርጫ ወፃኢ እዩ ቁፅሪ ክልተ እውን ከም ዘለኻዮ ምጽናሕ እዩ እዚ እውን ዓብዪ ኣይፋል እዩ ቁፅሪ ሰለስተ ጥራሕ እዩ ዝቐለለ ምርጫ ኮይኑ ዝተርፍ በዚ ሜላ ዝተጠቒምካ ሰባት ነቲ ንስኻ እትደልዮ ምርጫ ከም ዝመርፁ ምግባር ትኽእል ኢኻ ቁፅሪ 14 ከምኡ ክትብል ዝገበረካ እንታይ እዩ ዝብል እዩ ኣብ ድርድር ንኽትዕወት ነቲ ዝርርብ ክትቆፃፀሮ ኣለካ ሓደ ንኽትቆፃፀሮ ዝሕግዘካ ጥበብ ድማ ሕቶታት ብምሕታት እዩ ከምኡ ክትብል ዝገበረካ እንታይ እዩ ኢልካ ሕተት እሞ ካብኡ መልሲ ቅድሚ ምሃቦም ኣይትፍረድ ከምኡ ኢኻ ትሓቶም ዘለኻ ንገዛ ርእሶም ብግቡእ ንኽገልጹ እዩ እዚ ሕቶ እዚ ናይ ሓቂ ትርጉም ዘለዎም ነገር ከብርሁ ከም ዘለዎም እዩ ዘመልክት ገለ ኣብነታት ንርአ ምስ ጋንታኻ ኣኼባ ክትገብር ትደሊ እሞ ሓደ ሰብ ክፅምበር ግዜ የብለይን ይብል ሽዑ ከምኡ ክትብል ዝገበረካ እንታይ እዩ ኢልካ ትሓቶ ንሓደ ዓርክኻ ናብ ጂም ክፅምበረካ ትዕድሞ እሞ ንሱ ድማ ክኸይድ ድሌት የብለይን ይብል ሽዑ ከምኡ ክትብል ዝገበረካ እንታይ እዩ ኢልካ ትሓቶ ዝኾነ ምኽንያት ይሃብካ እዚ ሕቶ እዚ ናይ ሓቂ ምኽንያቶም ንኽትርዳእ ግን ይሕግዘካ እዩ ናይ ሓቂ ምኽንያቶም ምስ ተረዳእኻ ድማ ወይ ነቲ ሽግር ንኽፈትሕዎ ትሕግዞም ወይ ድማ ውሳነኦም ብዝሓሸ ብምርዳእ ክትቕበሎ ትኽእል ኢኻ ቁፅሪ 15 ኣብዚ ዓለም ክልተ ዓይነት ሰባት ኣለዉ ዝብል እዩ ብዙሓት ሰባት ንኻልኦት ኣብ ሓደ ነገር ተገዳስነት ንኽህልዎም ኣብ ምግባር ብሉፃት እዮም ግን እቲ ብሓቂ ውፅኢ ዘምፅእ ንሓደ ሰብ ውሳነ ንኽገብር እትሕግዘሉ ናይ መወዳእታ ህሞት እዩ እዚ ድማ እቲ ዝኸበደ ክፋል እዩ እሞ ንዚ ዝኸበደ ነገር እዚ ከመይ ጌርካ ትገብሮ ክልተ ምርጫታት ሃቦም እሞ እቲ ሓደ ከም ቀሊል ምርጫ ኮይኑ ክረአ ግበሮ ንኽትማርኾም ድማ በዚ ሓረግ ዝጀምር ኣብዚ ዓለም ክልተ ዓይነት ሰባት ኣለዉ ካብኡ ብኡ ንብኡ እሺ ኣነ ኸ ኣየናይ እየ ዝኸውን ኢሎም ክሓስቡ እዮም ሕጂ ነቶም ክልተ ምርጫታት ንምስማዕ ክንጠዩ እዮም ንዚ ሕቶ እዚኣ ትገልጸልና ኣብነት ንርአ ኣብዚ ዓለም ክልተ ዓይነት ሰባት ኣለዉ እቶም ቀዳሞት ህይወቶም ብኻልኦት ንኽትቆፃፀር ዝገድፍዋ እንትኾኑ እቶም ካልኦት ግን ሙሉእ ሓላፍነት ወሲዶም ናይ ገዛ ርእሶም መጻኢ ዝፈጥሩ እዮም ኣብዚ እቲ ሓደ ምርጫ ኣዝዩ ጽቡቕ ንክስምዖም ዝገብር ከሎ እቲ ካልእ ግን ኣዝዩ ሕማቕ ክስምዖም እዩ ዝገብር ሰባት ነቲ ጽቡቕ ምርጫ እዮም ዝመርፁ ንስኻ እውን እዚ እዩ ካብ መጀመርትኡ ክመርፅዎ ዝደለኻዮ ሓሳብ ቁፅሪ 16 እቲ ጽቡቕ ዜና ዝብል እዩ ንኣሉታዊ ሓይሊ ናብ ኣውንታዊ ንምቕያር እቲ ጽቡቕ ዜና ብምባል ጀምር እዚ ሜላ እዚ ሌበሊንግ ይበሃል ንሓደ ነገር ሌብል ምስ ሃብካዮ እቲ ካልእ ሰብ ነቲ ዝሃብካዮ ኣውንታዊ ሌብል ክቕበሎ የገድዶ ንኣብነት ሓደ ሰብ ኣብ ገዛ ርእሱ እንተተጠራጢሩ እቲ ጽቡቕ ዜና ብዙሓት ሰባት ክጅምሩ ከለዉ ልክዕ ከምኻ ተሰሚዕዎም ነይሩ ሕጂ ግና ዕዉታት እዮም ንስኻ እውን ከምኦም ክትከውን ትኽእል ኢኻ በሎ እቲ ጽቡቕ ዜና ብምባል ምጅማር ሰባት ናብ ቅድሚት ንምስጓም ድልዋት ዘይኾኑሉ ምኽንያታት ክህልው ከለዉ እትውስኾ ካልእ ሓረግ ድማ ብጣዕሚ ጽቡቕ ዝብል እዩ እቲ ነገር ሓደ ሰብ ምኽንያት ክህበካ ከሎ ንስኻ ክትቃወም ኣብቲ ነጥቢ ክትካታዕን እዩ ዝጽበብ ኣብ ክንዱ ብኣውንታዊ መንገዲ ብጣዕሚ ጽቡቕ እዚ ማለት ዘይሰርሕ ካልእ መንገዲ ረኺብካ ኣለኻ ማለት እዩ ብምባል ጥራይ መልሰሉ እሞ ከመይ ብፍልይ ዝበለ ኣገባብ ከም ዝርአየካ ትዓዘብ እቲ ጽቡቕ ዜና ተጠቒምካ ጀሚርካ ብጣዕሚ ጽቡቕ ምስ እትምልስ ሰባት ሓሳባቶም ናብ ኣውንታዊ ኣንፈት ንኽቕይሩ ኢኻ ትሕግዞም ዘለኻ ቁፅሪ 17 ከምኡ እንተዝኸውን እንታይ ምተሰምዐካ ዝብል እዩ ሰባት ሓደ ነገር ንኽገብሩ እንተደሊኻ እቲ ቀዳማይ ከለዓዕሎም ዝኽእል ዓብዪ ምኽንያት ፍለጥ መብዛሕትኡ ግዘን ሰባት ዘለዓዕልዎም ክልተ ነገራት እቲ ቀዳማይ ወይ ዝኾነ ነገር ከይስእኑ ብምፍራሕ እዩ እቲ ካልኣይ ድማ ወይ ዝኾነ ነገር ንምርካብ እዩ ሰባት ሓደ ነገር ከይስእኑ ንምክልኻል ኣዝዮም ብርቱዕ ጻዕሪ እዮም ዝገብሩ ውሳነ ዝውስኑ እውን ብምሕሳብ ዘይኾነስ ብስምዒት ምዃኑ ክትፈልጥ ኣለካ
ስለዚህ ሓደ ነገር ንኽገብሩ እንተደሊኻ ከምኡ እንተዝኸውን እንታይ ምተሰምዐካ ኢልኻ ብምሕታት መጀመርታ ነቲ ስምዒት ከስተማቕርዎ ግበር። ነዚ ሓሳብ እዚ ትገልጸልና ኣብነት ንርአ። ኣብ ዝቕፅል ዓመት ካብ ዕዳ ነፃ ኾንካ ኣብቲ ተሓልሞ ገዛ እናነበርካ ንዝመጽእ ናይ ዕረፍቲ ግዜኻ ኮፍ ኢልካ መደብ እናውፃኻ እንተትህሉ እንታይ ምተሰምዐካ? ብዚ ሓሳብ እዚኣ ጥራሕ ጽቡቕ መጻኢን ከስተማቕሩ ይገብሮም ኣለኹ። ካልእ ኣብነት ድማ ንርአ። እቲ ናይ ንግዲ ተወዳዳሪኻ ነቲ ዝበለጸ ሰራሕተኛኻ እንተዝወስዶ እንታይ ምተሰምዐካ ዝብል እዩ። እዚ ሓሳብ እዚኣ ድማ ካብ ተቐዳመይቲ ፍልይ ዝገብራ ሰባት ሓድሽ ነገር ካብ ምርካብ ንላዕሊ ዘለዎም ነገር ከይስእኑ ንምክልኻል ዝያዳ እዮም ዝጽዕሩ እምበር ዝደለኻዮ ነገር ንኽትረክብ ዝሕግዛካ 17 ተኣምራዊ ሕቶታት እዚአን ይመስላ ነይረን። ኣብታ ትቕፅል ቪድዮ ድማ ከመይ ኣይፋልን ዝብል መልሲ ናብ እሺ ከም እትቕይሮ ተብርልህ ቪድዮ ዝሰራሕኽዋላ ኣብኣ ንረኸ። ናይ ሎማዓንቲ ቪድዮ እዚ ይመስል ነይሩ። እዚ ቪድዮ እንተፈቲኹምዎ ላይክ ብምግባር ይጠቕሞ እዩ ኢልኩም ናብ ተሓስብዎ ሰብ ድማ ሼር ግበርዎ። ካልእ ክጸምቆልኩም ትደልይዎ መጽሓፍ እንተሃልዩ ድማ ኣብ ኮመንት ሴክሽን ርእሲ ናይቲ መጽሓፍ ጸሓፉለይ። እዚ ናናት ዩቲዩብ እዩ።